ሰላም ሰላም ተኸታተልቲ ዩቲዩብ ቻናል አሉባል ትግራይ ከመይ ኢኹም ከመይ ቀኒኹም? ኣነ ሰላም እየ እግዚአብሔር ይመስገን። ከምቲ ኣነ ሰላም ዘለኹዎ ንስኻትም እውን ዘለኹምዎ ሰላምን ፍቕርን ጥዕናን ይምነወልኩም። ከው እንደገና ክብራት ተኸታተልቲ እንኳዕ ኣውፃሕኩም ላብ ሻሽደይቲ ሰንበት ገብርሄር እንኳዕ ኣውፃሕኩም ኣብፅሐና ክብራተይ እግዚአብሔር ኣምላኽ ብሰላም መጀመሩ ብሰላም ይፈጽመና ላብ ብርሃነ ትንሣኤ በሰላም ይሸጋግረና ለሃገርና ሰላምን ፍቅርን ሓድነትን የውርድልና። ከም እንደገና ክብራት ኣሕዋተይ ሳብስክራይብ ዝገበርኩም ብጣዕሚ እየ ዘመስግነኩም ብጣዕሚ እየ ዝፈትወኩም። ሳብስክራይብ ዘይገበርኩም ከዓ ላይክ ሸር ኮመንት ሳብስክራይብ እናገበርኩም ቤተሰብ ኩኑ። ካልኣይ እንደገና ክብራተይ ሎማዓንቲ ካብ ዝንውኽዋ ሓቀኛ ዛንታ ዶክተር ዝትብል ሕፅር ዝበለ ዛንታ እየ ሒዘልኩም መፅአኒኹ። ጀሚረ ከሽካዕ ዝውድእ ብፅሞዋ ተኸታተልኩም ሓሳባትኩም ርኢቶኹም ኣብ መጨረሻ ኣብ ኮመንት ኣይፈለየኒ። ሓቀኛ ዛንታ እቲ ዶክተር ሃንደበት ተደውልሉ እናተሃንፈፀ ናብ ሆስፒታል ክፍሊ መጥዋሕቲ ይኣቱ ኣሎ። ብዝተኻለ መጠን ዝተደወለሉ ስልኪ ኣልዒሉ ኣዘራሪቡ እዩ። ናይ ሕክምና ክዳኑ ተኸዲኑ ናብቲ መጥዋሕቲ ዝገብረሉ ክፍሊ እናኸደ ሓደ ሰብ ኣእዳው ንድሕሪት ኣጣሚሩ እናተመላለሰ ይረኽቦ። እዚ ሰብኣይ ድምፂ ልዕል ኣቢሉ ተደውልካ ተሎ ዘይተምፅእ ከመይ ዓይነት ሰብ ኢኻ? ጓለይ ኣብ ሓደጋ ከም ዘላ ኣይተነገርካን? ቅሩሕልና የብልካን እናበለ ብተደጋጋሚ ጠንካራ ቃላት የዝንወሉ። እቲ ዶክተር ከዓ ብመጠን ክምስ ኢሉ ብጣዕሚ ሓዚኑ ኣብ ሆስፒታል ኣይነበርኩን ስልኪ ምስ ተደወለለይ ከዓ ብዝተኻኣለን ብዝኻልክዎ መጠን እናጎየኹ እየ መፂአ ይብሎ። ብዝኾነ ንስኻ ተረጋጋእ፣ ኣነ እውን ስራሐይ ተሎ እንተሰራሕኩ እዩ ዝሕይሽ ኢሉ ከረጋግኦ ይፍትን። እቲ ሰብኣይ ግና ተረጋጋእ ዲኻ ዝበልካ ውላድካ እንተዝኸውን ኣብዚ ክፍሊ ኮይንካ ምተረጋጋእካ ዶ ኢሉ ብዓውታ ይነቕፎ። እዚ እውን እቲ ዶክተር ንእሽተይ ክመስ ኢሉ ድሓን ፍቓድ ኣምላኽ ይኹን። ዶክተር ሂወት ክነውሕን ከዓ ከጥፍእን ክትክእን እውን ኣይክእልን፣ ግን ብዝከኣልናዮ ፃዕሪ ክንገብር ኢና ኢሉ መለሰሉ። ከም ናይ እግዚኣብሔር ፍቓድ ጓልካ እውን ከተድሐን እያ ኢሉዎ ናብቲ መጥባሕቲ ዝኸደሉ ክፍሊ ብብሩህ ገፁ ይኣቱ። እቲ ሰብኣይ ኣብ ርእስኻ እንተዘይበፅሐካ ምኽሪ ርኢቶን ንወሃቢ ቅልል እዩ ኢሉ ሕዝምዝም እናበለ ይፅባ ኣሎ። ድሕሪ ቅሩብ ሰዓት እቲ ሓኪም ተሳኺዑሉ እቲ ዶክተር እውን ደስ ኢልዎ እናተፃደፈ ካብቲ መጥባሕቲ ዝኸየደሉ ክፍሊ ይመፅእ ኣሎ። ነቲ ኣቦ እቲ ተሓካሚት ፈጣሪ ይመስገን ውላድካ ድሒና እያ ኢልዎ መልሲ ናይዚ ሰብኣይ ከይተፀበየ ካሊእ ሓገዝ እንተድሊኻ ነዚ ንስታት ምሕታት ትኽእል ኢኻ ኢልዎ እናጎየየ ይከይድ። እዚ ሰብኣይ እዚ ዶክተር ከረጋግእ ዘይክእል እኹል እዩ። ንምንታይ እዩ ከምዚ ስነ ምግባር ዘድልዮ ኮይኑ ንሓንቲ ደቂቃ እኳ ስለ ጓለይ ክሓቶ ኮነ ክምልሰለይ ፈቃደኛ ኣይኮነን ኢሉ ነታ ኣብ ጥቑኡ ዝነበረት ሓጋዚት ዶክተር ብኹራ ይሓታ። ነዚ ዝሰምዐት መሳርሕቲ እቲ ዶክተር ገፃ ብሓዘን ተመሊኡ ዓይና ብንብዓት ሰሪቡ እቲ ዶክተር ውላዱ ብሓደጋ ከም ዝሰኣነ ካብ ስነ ስርዓት ቀብሪ ውልዱ ስልኪ ምስ ተደወሎ እናተሃንፈፀ ሕመምቲ ጓሉ ንምድሓን ከም ዝመፀን ትነግሮ። ተመሊሱ ምስ ቤተሰቡ ኮይኑ ሓዘኑ ከውፅእን ከፅናዕንዕዎን ዝመፀ ንኸሳንን ከም ዝኸደ ትነግሮ። እቲ ሰብኣይ ደጋጊሙ ብዝተዛረቦ ነገር መርየት ፀበበቶ። ኣብ ልዕሊኡ እቲ ዶክተር ዘርአዮ ክምስታን ትዕግስትን እናሓሰበ ተናሲሑ ነበዐ። ሓደ ሰብ ኣብ ከመይ ዓይነት ኩነታት ከም ዘሎ ከይፈለጥና ብድፍረት ምዝራብ
ጉድኣቱ የመዝን ብሓቂ ኩራት ኣሕዋተይ ኣብዚ ሕዚ ሰዓት ብረብሕን ብዘይረብሕን ፈረድቲ ኣይንኹን ማለት ብንእሽተይ ነገር ክንዕዘቦ ተኽእልና ብቀሊል ነገር ልምንታይ ከምዚ ዘይገበረ ልምንታይ ዘይመለሰለይ ልምንታይ ከምዚ ገይሩ ኢልና ኣብዘይ እትወና ነገር ክንደይ እኔና ፍርዲ ንፈርድና ፈረድቲ ኣይንኹን ኣማዛዚና ንከይድ ትክለኩም ይደልና ኩራት ኣሕዋተይ እና ፅን ኢልኩም ክሽካዕ መጨረሻ ክትሰምዕዋ በዓልቲ ምልእቲ ተስፋ እየ። ስሰናይ ንዓይኹም ሰላም ቅንያት